كمي توعلو زخبركم تخاتاتلتنا إذا channel أب زلخم وسلام انتعنا انداتم انخو نلوم زبالكم زياناتات سبورت حزمت يلخو نمكتتالكم بخبر عدم تركاويت كلب فنرباتشي نروميرو لوكاكو كاب نابولي نختفر متسامامي عام اتا تركاويت كلب مس نابولي استا 6 مليون يورو ناي قال سمع تخايدو كم زلون አድላይ ዘበለ ሁሉ ሰነዳትን ወረቃትን ድማ ሎሚ ንኹሉ ነገር ንምዛም ኣብ መስርሕ ከም ዘሎ ፋብሪዚዮ ሮማኖ ገሊጹ ሉካኩ ድሮ ውልቃዊ ስምምዑ ምስ ክለብ ፈነርባቸ ኣቐዲሙ ወዲኡ ተሰማሚዑ ስለዝነበረ እታ ክለብ ናይ መወዳእታ ደወል ማለት ፍቃድ ምስ ሃበት ኣብ ቀረባ እዋን ናብ ኢስታንቡል ክግዕዝዩ ሉካኩ ኣብ ማን ዩናይትድ ከሎ መጻወቱ ዝነበረ ግንዊድ ተላፊኖም ናይ ምጽዋት ዕድል ክረኽቡ እዮም ሺፍልድ ዩናይትድ ንካልቪን ፊሊፕስ ካብ ማንቸስተር ሲቲ ብልቃሕ ናይ ምስማዕ مسرح كايدام فيليبس أبز حالف وقت بلغح دحر مسادة ناب شفلد نملاس يو تحدش معرف ناي مملاس مسرح عداليا زلان نحكم ناو مرمارات وين تمديبكم زلو بتوسخي فابريزيو قليتهم انزو ماريسكا ني انزو فرنانديز نا مانشستر سيتي نممصا يسرحكم زلو تحبيرو إتي إيطالياوي أكاد سراحني انزو أبلعلي رودرين بارسان معبول زرب مكياد أما أكل مدعوم مسارعون مدلال كسعرو خلو كند شوتو سيتي مخانو أرديهم زلو حبيروم اتي سمع قليل ايكونيو تشيلسي فرنانديز 120 مليون باوند واغا اوتي الله ابز وقت زدما نيندو كسدو فقادنيا يكونتن ناب كال زينا مسن سغر سمالاو دانيان وانچ عالم مستنصغ ناب سوبر كاب يوفاي ملسالو سمالاو دانيا ارتان سولس اب كتما اوستريا خاتيو ازدانيا عبدروتي اب اوروبا اب زكايد ناي مخفت ناي صوتا مجمرتا اوروباو زيكون دانيا خوينو خم زلو تفليطلون ازودي 34 عامت سمالاو دانيا ربع اب سالسبرغ ريد بول ارينا اب زكايد صوتا نمبزحتهم افريقاوያን ማሓዳሪ ወይ ሓለቃ ጋንታ ኮይኑ ክመርሖም ምዃኑ ውን ተፈሊጥሎም ازدانيا كساب حج زغبرو ጉዕዞ ቀሊል ኣይነበረን አርታን ኣብትና 2026 ዋንጫ ዓለም ናይ ፊፋ ናይ መጀመርታ ዝርዝር ዳኛታት ተረቂሑ እኳ እንተነበረ ናብ ሕብራት መንግስታት ኣሜሪካ ከይኣቱ ተኸልኪሉ ኣብ ሃገራዊ መዕርፎ ነፈርቲ ሚያሚ ምስ በጽሐ ግን ብብቁዕ ቪዛ እኳ እንተነበሮ እቲ ናይ ፊፋ ናይ 3 ዓመት ናይ መርመራ ፕሮግራም ብዓወት እኳ እንተዛዘሞ ናብ ሕብራት መንግስታት ኣሜሪካ ከይኣቱ ተኸልኪሉ ከም ዝነበረ ኣብ እዋኑ ተሓቢሩ እዩ ምክልኻል ጥራይ ዘይኮነውን ብቅጽበት ክምለስ ተገይሩ ናብ ሃገሩ كوت مستقبره نسون وانچ عالم 2026 كم دانيا خوينو كيساتف تأكيديو ፍጻመ ሚያሚ ኣብ ልዕሊ ኣርታን ከመይ ነበረም ዋሽንተን ነዚ ውሳነ እዚ ዝድግፍ ህዝባዊ ሞርትዖ ኣይሃበትን ብዛዕባ ዳኛ ኣርታን ሓደ በዓል ስልጣን ምምሕዳር ንሲቢኤስ ኒውስ ከም ዝገለጾ ጉምሩክ ዕቁባ ዶብን ኣብ እዋን መርመራ ገለ ኣሉታዊ ሓበሬታት እንተላይ ምስ ኣባላት ግብረ ሽበራውያን ተባሂሎም ተጠርጠሩ ርክባት ሓዊስካ ኣሉታዊ ሓበሬታ ከም ዝረኸቡ ገሊጹ እንድሬው ጆሊያኒ ፈጻሚ ዳይሬክተር ጉጅለ ዕማም ዋንጫ ዓለም ዋይት ሃውስ ነቲ ምስጓግ ሰማላዊ ዳኛ ኣርታን ብጽኑዕ ከም ዝተጣበቀሉ ተሓቢሩ ኮይኑ ግና እዚ ዳኛ ንዋንጫ ዓለም ክመርሕ ኣይከኣለን ዕድል ኣይገበረን ነዚ ኩሉ ዝሓለፈ መደበሲ ዶ ይኸውን ኣብዚ ዝመጽእ ዘሎ ግጥም ከም ኣካያዲ ናይ ትዕለት ግጥም ማለት ካፒቴን ኮይኑ ክመርሖ ተመዚዙ ዘሎ ኣርታን ከ በዚ ተኻሒሰ ኢሉ ይሓስብ ዶ ይኸውን ንግዜ ዝግደፍ መልሲ እዩ ናይ ቀደም ተጻዋታይ ፒኤስጂ ዝነበረ ሊዮኔል ሜሲ ንግዚኡ ሞዩ ከቋርጾ ምዃኑ ይሕበራሎም ኣርጀንቲናዊ ኮኸብ ተጻዋታይ ኩዕሶ እግሪ ኣብዚ ሕጂ እዋን ድማ ምስ ክለብ ማያሚ ዝጻወት ዘሎ ብምኽንያት ሞት ኣቡኡ ጆርጆ ሜሲ ኣብ መበል 68 ዓመት ዕድሚኡ ኣብ ሮዛሪዮ ምስ ሞተ ንሊዮኔል ሜሲ ነቶም ዘፍቅሮምን ሰባትን ኣብ ከቢድ ሓዘን ከም ዘእተዎም ተገሊጹ ነይሩ ኣቡኡ ኣብ ህይወቱ ቀንዲ ተዋሳኢ ስለ ዝነበረ ኣብ ሙሉእ ህይወቱ ካብቲ ካብ ኒውልስ ኦልድ ቤይስ ጀመረሉ እዋን ኣትሒዙ ክሳብ ዓለም ለኻዊ ዝና ዝረኽበሉ እዋን ናይ መጀመርታ ኣማኻሪኡን ተወካሊኡን ዝነበረ ነዚ ኮኸብ ተጻዋታይ ካብ ኩዕሶ እግሪ ንድሕሪት ምምላስ ዘገርም ስጉምቲ ሜሲ ኣቡኡ ከም ዝዓረፈ ምስ ተነግሮ እቲ ናይ ፒኤስጂ ተጻዋታይ ነበር ብኡ ንብኡ ካብ ጊዜያዊት ክለቡ ኢንተር ማያሚ ወፂኡ ምስ ስድራ ቤቱ ኣብ መበቆል ሃገሩ ኣርጀንቲና ሓቢሩ ኣብ ስነ ስርዓት ቀብሪ ሙሉእ ብሙሉእ ተኻፊሉ እዚ ናይ ፓሪስ ተጻዋታይ ነበር ነዚ ጽንኩር እዋን እዚ ምስ ኣጋጠሞ ናብ ሕብራት መንግስታት ኣሜሪካ ዝምለሰሉ ግዜ ከይወሰነ ንኹሉ ሞዩ ከቋርጾ መሪጽሎም ኣብዚ ሕጂ እዋን ከዓ ኣብ ዘፍቅሮም ሰባት ከተኩር ምዃኑ ቪፒኤስጂ ሓቢራም
ነቶም ዘፍቅሮም ሰባት ይድግፍዎም። እቲ 8 ሳዕ ባሎን ዲኦር ተዓወተ ኣርጀንቲናዊ ብስድራ ቤቱ ተኸቢቡ ብኸም በዓል አንጀል ዲ ማርያ ላንድሮ ሬድሬሰን ኒኮላስ ኦተመንዲን ዝኣመሰሉ ብዙሓት ሃገራዊት ጋንታ ሃገሩ ኣርጀንቲና እኳ እንተ ተደገፈ እቲ 8 ሳዕ ዕውት ባሎን ዲኦር ግን ቅድሚ ሕጂ ተራእዩ ብዘይፈልጥ ህመት እዩ ዘሕልፎ ዘሎ። እዚ ተፃዋታይ ናብ ክለቡ ኢንተር ማያሚ ክምለስ ድዩ ዋላስ ኣይምለስን ኣጠራጣሪ እዩ ዘሎ ትብል እታ ቪፒኤስ ጋዜጣ። እቲ ሓደ ገጹ ድማ መርዓ መቓናቕንቱ ናይ ፀወታ ኩዕሶ እግሪ ብዛዕባ ክርስቲያኖ ሮናልዶ ዘጋጠመ ምስ ንርኢ ኣብ መርዓ ሮናልዶ ይካፈሉ ከም ዘለዉ እዮም ዝሓስቡ ግን ወይከን ብኣማይ ዝቑፀሩ ደገፍቲ ክርስቲያኖ ሮናልዶ ኣብ ቅድሚ ካቴድራል ማዴራ ኮንቱ ዝተፀበዩ መርዓ ክርስቲያኖ ሮናልዶን ጆርጂና ሮድሪገዝን ክካፈሉ እንተተፀበዩ ኣብ ክንድኡ ካልእ ዝተፈለየ ፅምብል ተኻይዱ። ኣብ ዝቐረባ ሰሙናት ክርስቲያኖ ሮናልዶን ጆርጂናን ቀዳም ኣብ ማዴራ ክምርዓው ትፅቢት ይግበር። ገለ ካብቲ ኣብቲ ስነ ስርዓት ተጠቕሰ ቦታታት ቤተ ክርስቲያን ወይ ካቴድራል ፈንቻል ይርከብ። ብፍላይ ኣብ ብሪጣንያ ኣብ ትሕተም ጋዜጣ ዘሳን ዝወፅእ ዓንቀጽ ነቲ ግምታዊ ሓሳባት ከም ዘገሃርዎ ይሕብር። ካልኦት ኣግራውያን መራኸቢ ብዙሃን እውን ብዛዕባ ዝመደባት መርዓን ፀብጻበን ሂበን እየን። ነቲ ዝቐረበ ሓሳብ ሓፍቲ ሮናልዶ ነፂጋቶም ብኣማይ ዝቑፀሩ ደገፍቲ ይፅበይዎ ከም ዘለዉ ይሕብር። ብተወሳኺ ሓምላ ካትያንን ኣልማ ኤቭሮንን ዝበሃላ ኣሓት ሮናልዶ ነቲ ወረ ሓሶት እዩ ምባል ነፂገንኦ ከም ዘለዋ ተፈሊጡሎም። እቲ ከባቢ 2000 ዝኾነ ደገፍቲ ዝተረኽብሉ ፅምብል ግን ካልኦት መርዓውቲ ከም ዝነበሩ እቶም ደገፍቲ ድማ ማይ ሓቒፎም ተሪፎም ንብለኩም። ብዛዕባ እዚ ሮናልዶ ምላሽ ይብሎ። እቲ ትርኢት ኣብ ስድራ ቤት እቲ ፖርቱጋላዊ ተፃዋታይ ሕንፍሽፍሽ ዝፈጠረ ኮይኑ ኤልማ ኤቭሮ ሓፍቲ ሮናልዶ ኣብ ማሕበራዊ መራኸቢታት ሱርያል ብምባል ምስሊ እቶም ኣብ ቅድሚ ቤተ ክርስቲያን ዝፅበዩ ተዓዘብቲ ኣዒንቱ ኢሞጅ ሸፊና እዞም ሰባት እዚኣቶም ሮናልዶ ይምርዖሎ ኢሎም ዝሓስቡ ስለምንታይ እዮም? መራኸቢ ብዙሃን ዋላ ሓንቲ ከም ዘይፈልጡ ኣይርድኦምን እዩ ዝፈልጡ መሲልዎም እዮም ዝርእይዎም። እቲ ተፃዋታይ ኩዕሶ እግሪ ክርስቲያኖ ሮናልዶ ንባዕሉ ኣብ ሓደ ጽሑፍ ናይ ሰሓቕ ኢሞጅ ርእይቶ ሂቡ። ሕጂ ግን እቲ ዕለተ መርዓ ኣኺሉ ሮናልዶን ጆርጂያን ተመሪዖም ከም ዘለዉ ፋብሪዚዮ ሮማኖ ኣብ ናይ ኢንስታግራም ሕሳቡ ሄርዌጎ ብምባል ሮናልዶን ጆርጂያን እንኳዕ ሓጎሰኩም ብምባል ኩን ኮይኑ ከም ዘሎ ኣፍሊጡ። ንሎሚ ኣዳልዮ ዝነበርኩ ዜናታት ነዚ ይመስል። ነዚ ቪድዮ እንተፈቲኹሞ ሳብስክራይብ፣ ሼር፣ ላይክ፣ ኮመንት ብምግባር ኣተባብዑኒ። ኣብ ቀጻሊ ብኻልእ መደብ ክንራኸብ ኢና። ክሳብ ሽዑ ግን ሰላም።